ኣብ ናይ ሎማዓንቲ ጉዳይ ካብ ዘለዉ ኣዘራረብቲ ዛዕባታት እቲ ሓደ፣ ኤርትራውያን ብዙሓት ብፍላይ ከዓ ደገፍቲ ህግደፍ ዝኾኑ ኤርትራውያን ሲ ነቲ ዝተገብረ ቪድዮ ወይ ከዓ ብጠቕላላ ማለት እዩ ነቲ ዝተመሓላለፈ ናይዚ ሓደ ሓውና ቪድዮ ኣበይ ዓዲ እሞ ጥሙይ ዘየሎ ኮይኑ፣ ጥሙይ ሲ ኣባና ጥራሕ ዝተጀመረ ጌርኩም ትወስድዎ። እዚ ናታትኩም ፕሮፓጋንዳ ናታትኩም ፖለቲካን መዓላ ኢኹም ተጠቒምኩምሉ ዝብል ዘረባ ሒዞም ዝተበገሱ ኣለዉ ማለት እዩ። ገለገለ ሰባት በቲ ዝቐነየ ኣብ መንጎ ማእኸላይ መንግስትን ኣብ መንጎ ህወሓትን ኣብ መንጎ ህዝቢ ትግራይን ብጠቕላላ ማለት እዩ፣ ተጋዳላይ ትግራይ ምስ ተጋዳላይ ምስ ሓይሊ ምክልኻል ኢትዮጵያ ዝገበሮ ውግእ ማለት እዩ፣ ግንባር ሸረሪና ካብኡ እንድሓር ሓዊሱ ክሳብ ሕጂ ዘሎ ብዙሓት ሰባት ይዛረቡ ኣለዉ። ዕርቂ ይግበር ኣሎ፣ ከምዚ ዓይነት ዝርርብ ገለ ይብል ኣሎ። ክሳብ ሕጂ ዝኾነ ማለት ብትኽክል ነቲ ዕርቂ ዘተግብር ዝኾነ ይኹን ኣካል የለን። እከለ ተባሂሉ ዝፍለጥ የለን ክሳብ ሕጂ ከም ዝረኣኽዎ እንድሕር ደኣ ኮይኑ ማለት እዩ። እንተኾነ ግን ሓደ ሓደ ዘረባታት ኣለዉ ሎማዓንቲ ክንዛረበሎም ዝሕወሱ ማለት እዩ። ንሳቶም እውን ኣብ ግምት ውሽጢ ክነእትዎም ኢና። ናይ ሜቴክ ሓላፊ ዝነበረ ጀነራል ክንፈ ማለት እዩ ዝኾነ ጠቓሚ ዝኾነ ቁም ነገር ተዛሪቡ ኣሎ። ምስኡ ሓዊስና ነዚ ናይ ሎማዓንቲ ጉዳይ ክንገልጾ ኢና። ብዙሓት ተኣሲሮም ዝቐነዩ ኣባላት ብርጌድ ንሓመዱ ከዓ ተፈቲሖም ኣለዉ። ንምንታይ እዩ ከምዚ ዓይነት ማእሰርቲ ዘጋጥም? እንታይ እንታይ ዓይነት ኣካይዳ እዩ ነይሩ? ወዘተ ወዘተ ዝብል ንእግረ መንገዲ ሒዘልኩም ዝመጻኹ እዩ ዝኸውን ማለት እዩ። ብዙሓት ምስዚ ተታሒዞም ዝውግዑ፣ ብፍላይ ከዓ ምስ ናጽነት ተታሒዙ፣ ምስ ገለ ተታሒዙ፣ ምስ ገለ ተታሒዙ ዝውግዑ ናይ ሎማዓንቲ ኣርእስተ ጉዳያትን ትሕዝቶታትን እዮም ዝኾኑ። ንስኻትኩም ነቲ ቻናል እዚ ሓደሽቲ ኮይንኩም ሳብስክራይብ ብምግባር ነቲ ቻናል ጀምሩ ክብለኩም እየ ዝደሊ። ግርም ነባራት እንድሕር ደኣ ኮይንኩም ሃናጻይ ርእይቶ ክትገድፉለይ እየ ኩሉ ግዜ ዝዕድመኩም ማለት እዩ። እስኪ ናብዚ ርእይቶታት ክሰግር እየ ሒዘኩም። ሃብተዝጊ ዳንኤል እንታይ እዩ ዝብል? ላይክ ላይክ ገይርዎ ነቲ ቻነለይ ማለት እዩ። ሃብተዝጊ ብጣዕሚ የቐንየለይ፣ ክብረት ይሃበለይ። ነቲ ቪድዮ ፈትይዎ ኣሎ። ሓረጎት 8,000 ኣይትገረም። በዓል በዓል ጻድቃን ህዝቢ ትግራይ ይጥፋእ ካልእ ይጥፋእ ጉዳዮም ኣይኮነን። ከም ሓሰባ ከብዶም ጥራይ እዩ ኣይጉደሎም እምበሪ ምንም ዋላ ሓንቲ ናይ ምጥፋእን ናይ ዘይምጥፋእን ሓሳብ የብሎምን። ብዛዕባ እቲ ህዝቢ እውን ኣይሓስቡን እዮም ዝብል ኣለዎ ሓሳብ ሓረጎት ሓወይ ወይ ከዓ ሓፍተይ ማለት እዩ። ጠዓመ ሃብተ ትልፍልፍ ኢልካ ጓል ኣንስተይቲ ተቋናጽብ ኣለኻ። ክንደኣ ስራሕ ዓቕምኻ ፍለጥ። መን እዩ ትልፍልፍ? መን እዩ ጠዓመ ሃብተ? ንመን እያ? ንመን እዩ እዚ ትትልፍልፍ ዝብል? እሲ ትተዋግዖ ዘላ ትዛረቦ ዘላ ዘረባ እንድሕር ደኣ ትኽክል ተዘይኮይኑ እዩ እምበር ኣነ ጓል ኣንስተይቲ ከቋናጽብ ርኢኻኒ ትፈልጥ? ደስ ፈሊጥካ ኣብዚ ናይ ለምቅነ ዘሎ ንዓይ እውን ክትደራርበኒ ኢኻ ደሊኻ ማለት እዩ። ኣነ የለኹን ከምኡ ዓይነት ጓል ኣንስተይቲ ወዲ ተባዕታይ ወዘተ ዝበሃል ነገር ኣኽቢረ ከከም ክብሮም ፈጣሪ ከከም ዝፈጠሮም ክብረትን ኣተሓዛን ክተሓዝ ኣለዎም ኢለ ዝኣምን እየ ማለት እዩ። ናብ ናይ ሎማዓንቲ ቪድዮ ከዓ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ካብ ንሪኦም ዕላላት ፍልይ ፍልይ ዝበሉ ትሕዝቶታት ከዓ ስለ ዘለዎ ማለት እዩ። ምሳይ ጽንሑ፣ ንቐጽል። ግርም፣ በቲ ቀዳማይ ቪድዮ ኢና ክንጅምር። እቲ ቀዳማይ ቪድዮ እንታይ እዩ ዝብል ማለት እዩ? ሰበር ዝሕጉስ ዜና ዝብል ሓሳብ ኣሎ። እስኪ ከም ኣፍካ ይግበረልና ኢልና ክንጅምሮ ኢና ነዚ ሓውና። ናይ ሰላም ዜና፣ ሰበር ዘሐጉስ ዜና። ዘሐጉስ ዜና ሰበር ክኾን ከሎ ከመይ ዓይነት ስምዒት ከም ዝስምዐናን ከመይ ከም ንሕጎስን ንዓኹም ክገልጸልኩም ኣይደልን ኣሕዋተይ። ዝሮ ዝሮ ግን ካብ ትግራይን ካብ ኣዲስ ኣበባ ዘለውን ናይ ትግራይ መራሕቲ ኢና በሃልትን ናይ ኣዲስ ኣበባን ብናይ ኣሜሪካ ዲፕሎማሲ ዓበይቲ ሰበ ስልጣናት ኣብ ደቡብ ኣፍሪካ ብዛዕባ ናይ ትግራይን ናይ ኢትዮጵያን መጻኢ ህይወት ሰላም ይዝትዩ ኣለዉ። ናብ ሰላምን ናብ ድርድርን ክመጹ እዮም ኢልና ተስፋ ንገብር ንኣምን። እወን ከዓ ክመጹ እዩ። ካብ ትግራይ ዝተወከሉ ሰባት ኣለዉ። ናይ ህወሓት ኣካላት ናይ ትግራይ ደለይቲ ለውጢ ኣምባሳደራት ድዮም ዋላ ዲፕሎማስታት ዓበይቲ ዝበሃሉ ኣብ ደቡብ ኣፍሪካ ምስ ናይ ፌደራል መንግስቲ ድርድር ይካየድ ኣሎ። ሰላም ክሰፍን ኢልና ተስፋ ንገብር። ጽቡቕ እዩ ዝኸድ ዘሎ። ክሳብ ሕጂ እውን ብዙሕ ግዜ ቀሪብናልኩም ነርና። ጽቡቕ እዩ ዝኸድ ዘሎ። እቲ ዝኸድ ዘሎ ናይ ሰላም ናይ ድርድር ሰላም ብጣዕሚ ደስ በሃልን ጽቡቕን እዩ። ስለዚ ኣብ ትግራይ ሰላም ክሰፍን እዩ። ናይ ሰላም ሃዋህው ይነፍስ ኣሎ። ጽቡቕ ኣብ ደቡብ ኣፍሪካ ድርድር ይግበር ኣሎ። ትግራይ ሰላም የድልያ እዩ። ሰላም ይግበረልና። ኣብይ ኣሕመድ ድልዩ። ግርም፣ እቲ ዘረባ ብጣዕሚ ጽቡቕ ዘረባ እዩ። ከምዚ ዓይነት ናይ ሰላም ጻውዒት ወይ ከዓ ናይ ሰላም ዜና ምስማዕ እዩ ሰብ እውን ዝደሊ ዘሎ። እቲ ካብ ኩናት ወረ ኩናት ዝነግድ ወይ ከዓ ካብ ከምዚ ዓይነት ወግዕታት እሲ ክድሕር ዘይደሊ ሰብ ተዘይኮይኑ እቲ ዝተረፈ ዝኾነ ይኹን ሰብ ካሊእ ዝተረፈ ማለት እዩ ሕማቕ ከይሰምዕ ከም ወዲ በረኻ በዓቲ ደጊፉ እዩ ዝሓድር ዘሎ ኣብ ገገዝኡ ዋላ ኮይኑ ማለት እዩ። ኣብ ወፃኢ ይኹን ኣብ ውሽጢ ዓዲ ይኹን ገለሲ ስድራ ዘይብሉ ዝበሃል ስለ ዘየለ ንሱ ጥራሕ ከዓ እኹል ስለ ዘይኮነ ማለት እዩ። እቲ ዝግበር ዝነበረ ነገር ዘየተሓሳስቦ ሰብ ኣሎ ኢለ ይግምትን። ስለዚ ናይ ሰላም ዜና ምስማዕ ብጣዕሚ ኣዝዩ ፅቡቕ ነገር እዩ። ካብዚ ዝገብርዎ ዘለዎ ማለት እዩ ክልቲኦም ሓይልታት ካብቲ ሕጂ ወጋእኹ ዶ ኣዕነኹ ዶ ወጋእኹ ዶ ፈንፃሕኹ ዶ ገለ ዝበሃሉ ወግዕታት ወፂኦም ክልቲኦም ናብ ምርድዳእ እንተዝመፁ ንክዘራረቡ ብቕዓት እንድሕር ደኣ ረኺቦም ወይ ከዓ ማለት ዓቕሚ እንድሕር ደኣ ረኺቦም ሲ ካብዚ ንላዕሊ ዕዉት ዝበሃል ነገር ተዓዋታይ ዝበሃል ነገር ስለ ዘየለ ህዝቦም ከድሕኑ ፃውዒት ምግባር ኣድላይ ነገር እዩ ማለት እዩ። ሕጂ እውን ኣብኡ እዩ ሰብ ክውስኽ ዘለዎ። ካሊእ እውን ማለት እዩ በዓል ኣሸንዳ ይመፅእ ኣሎ፣ ምስኡ ተተሓሒዙ ሰላም እንድሕር ደኣ ፈጢሩ፣ እንድሕር ደኣ ሰላም እንድሕር ደኣ መፅኡ ኣብዚ ዓድና ሲ ናብ ልምዓት፣ ናብ ዕብየት፣ ናብ ሓቢርካ ምብዓል፣ ናብ ኩሉ ትኸይድ እምበሪ፣ ናብ ኣታዊ ትኸይድ እምበሪ ናብ ወፃኢ ትኸይድን ኢኻ፣ ናብ ክሳራ ትኸይድን ኢኻ። ክሳራ ብገንዘብ ጥራሕ ዘይኮነስ ብንዋታዊ፣ ብሰብ፣ ብሓይሊ ሰብ፣ ብኩሉ ኢኻ ትኸስር ማለት እዩ። እዚ ድማ ውሕጅ ስያ እንዳሰሓቀ ይወስድ ዝበሃል ምስላ ኣሎ ብወለድና። ውግእ ክኾን ከሎ እዚ ናይ ሓይሊ ሓይልኻ ዓቕመይ ከርእየካ እንዶ ጨዋዳይ ዓንቲረ ገለ እዚ ኣይመስለንን ኣነ። ከምኡ ዓይነት ዝሓስቡ ሰባት ክህልዉ ይኽእሉ እዮም። ከምዚ ቀደም ቁምጣ ስረ ተዓጢቑ ወዲ ክስቶን እከለ ተቓሊሱ ወዲቕዎ ገለገለ ከምኡ ዝሓስቡ ሰባት የለውን ኢለ ኣይግምትን። ግን 21 ክፍለ ዘበን እዩ ሎሚ ማለት እዩ። ሓደ ሰብ ክሳብ ክንደየናይ ዝኣክል ዋጋ ከም ዘለዎ ፈሊጥና ካብ ከምዚ ዓይነት መዕነዊ ዝኾነ ነገር ክንቁጠብ ፅቡቕ እዩ ዝብል ፃውዒት ኣለኒ። ናብ ዶክተር ሃይለ ክንሰግር ኢና። ብስሩ ከመን ከ እዩ ዕርቂ ኢሉ ሓቲትዎ? ዕርቂ ዝበለ የለ። ህወሓት ዕርቂ ዝበለት ቅድሚ ሕዚ እዩ። ኣብዞም ዝሓለፉ 3 ዓመታት ብግዝያዊ ምምሕዳር ተፀሚዱ ህዝቢ ትግራይ ወስ ክትብል ኣይትኽእልን ተባሂሉ ተኣሲሩ ኣብ ዝነበረሉ እዋን ግደፉ እንዶ ብዝርርብ እንዶ ንወዳእዮ፣ ሰላማዊ ዝርርብ ብምግባር ጥራሕ ኢና ክንውድኦ ንኽእል፣ ናህናን ናትኩምን ጉዳይ ኢሉ መንግስትን ህዝብን ትግራይ ለሚኑ እዩ። ናይ ጌታቸው ዘመን፣ ናይ ወዲ ወረደ እውን ከምኡ 3 ዓመት ገብረዋህድን ናይ ደብረፅዮንን መደረ ክልቲአን ተወሲድናየን ካብ ብልፅግና ድሕሪ ሕዚ ካብ ብልፅግና እንረኽቦ ሰላም የለን እዩ ዝብል ናይ ደብረፅዮን ዝበሎ። መን እዩ ለሚንዎም? ህዝቢ ትግራይ ህዝባዊ መድረኽ ኣብ ዝገብረሉ ምስ መራሕቱ ብልፅግና ንማሲንጋ ልኢኹ፣ ንኻልኦት ልኢኹ፣ ኦባሳንጆ እውን ከይዱ እዩ። እዚ ኩሉ ዝገብር ዝነበረ ብልፅግና እምበር ህወሓት ድዩ ነይሩ ኮይኑ? ኣበይ እዩ እቲ ህወሓት? እወ ዶክተር ሃይለ እንታይ መሲልካ ሕጂ ቅድሚ ሕጂ ብዙሕ እዩ፣ ብዙሕ ኢኻ ማለት ብዙሕ እዩ ዝዛረበካ ሰብ፣ ብዙሕ እዩ። ኣነ ሕጂ ብውልቀ ይዛረበካ ማለት እዩ። መን ይፀውዐ መን ኣይፀውዐ ብዘየገድስ ሲ እንታይ እዩ ማተር ዝገብር እንድሕር ደኣ ተይልካ ድምፂ ተኹሲ ምስማዕ ሕማቕ ነገር እዩ። ድምፂ ተኹሲ ምስማዕ ነቲ ሕጂ ዝቃለስ ዘሎ፣ ነቲ ሕጂ ኣብ ተኹሲ ዘሎ፣ ነቲ ሕጂ ዝጋደል ዘሎ ኣይኮነን። ንሱ እንተወሓደ እንተስዒሩ ነባራይ፣ ተተዓዊቱ ነባራይ፣ ፈጣሪ ተይልዎ ነባራይ፣ ተዘይልዎ ከዓ ስዉእ ወይ ከዓ መዋታይ ኮይኑ እዩ ዝነብር። ንመን እዩ? ነቶም ቀፂሎም ዝመፁ ህፃውንቲ ቆልዑ እዩ። ኣብ ትግራይ ተኸይድካ ኣብዚ ሕጂ ሰዓት ማለት እዩ ብዛዕባ ትምህርቲ፣ ብዛዕባ ካሊእ ህይወት ካብ ትሓቶ ንሓደ ሰብ ማለት ውንኡ ጠፊእዎ ሲ ብዛዕባ ዝኾነ ይኹን ነገር ከይሓስብ ዝኽእል ኣብ መወዳእታ ከዓ ትራውማታይዝድ ዝኾነ ቆልዓ ኢኻ ክትረክብ ትኽእል። ስለዚ ዶክተር ሃይለ እንታይ እዩ ይመስለኒ እከለ የበሎም እቲ ዕርቂ እከለ ንሶም እንተበልዎም ሲ እንታይ እዩ ከይመፅእ ማለት ንሳቶም ሲ ንዕርቂ ኢሎም ንኣብነት እንተሓተቱስ ነውሪ ድዩ ኮይኑ እዩ ናተይ ዘረባ። ደሓን እቲ ዋና ነገሩ እንታይ እዩ? እከለ ይፀውዕ እከለ ይፀውዕ ብዘየገድስ ዕርቂ ኣድላይ እዩ። ምናልባት ከምቲ ንስኻ ትብሎ ዘለኻ፣ ማለት ናይ ኩርዓተይ ኩርዓትካ ከምዚ ናይ ጨዋዳይ ጨዋዳኻ ገለገለ ኣይኮነን። ቅድም ኢለ እውን እንዳተዛረብክዎ ፀኒሐ ናይ ሕጂ ዘሎ መሳርሕታት ብመዓልታት ብሰዓታት ወዲ ሰብ ዘህልቕ እዩ። ኣፍተር ኦል ነንባዕላቶም ጸዓዱ ሲ ኣብዚ ሕጂ እዋን ማለት እዩ ናይ ርሑቕ መሳርሒ ብምጥቃም ናይ ርሑቕ ቴክኖሎጂ ብምጥቃም፣ ማስ ዲስትራክቲቭ ዌፐን ብምጥቃም ማለት እዩ ክተዓናነዉ ከለዉ ከምቲ ናትና እውን ኣይኮነን። ዝብላዕ ስኢኖም ገለመለ ጠምዮም ተሰዲዶም ተፈናቒሎም ገለ እውን ኣይኮኑን ዝገብርዎ ንሳቶም። ተገለለ ተገለለ ብጥንቃቐ መሰረተ ልምዓት ወዘተ ገለገለ ነንባዕላቶም ዊክ ሳይድ ዝብልዎ ነገር ታርጌት ብምግባር እኳ ይወቕዑ። ናትና ከምኡ ዝበሃል ነገር የለን። ናትና ብግምት እዩ ዝለኣኽ። ዝዓልበሉ ከዓ ኣብ ቁሚጦ ኣብ ሓንቲ ጉጂ ናይ ሓደ ገባር ሓረስታይ ኣብ ገዛ ኣብ ቤት ትምህርቲ ኣብ ሕክምና እሞ ነታ ዘየብላ፣ እንታይ እዩ ዝበሃል ተቆርሚሙኒ እንተበልኩስ እንታይ እዩ ዝበሃል? ንኢሱኒ እንተበልኩስ ተቆርሚሙኒ እኮ እዩ። ሕጂ ኣብ ከምዚ ሰላም ካበይ እዩ መፂኡ? ንሕና ድና ፀዊዕና ሰላም? ከምኡ ይበሃል። እንተፀዊዕና ሲ ብጣዕሚ ጀጋኑ ኢና ማለት እዩ። ምክንያቱ ተረዲእና ኣሎ ማለት እዩ። ንዑ እንዶ በጃኹም ኢሉ ንድርድር ለሚኑ። ቀዳምነት ክነመሓይሽ ኣለና ዝብል መንግስታዊ መሓውርና እዩ። መንግስታዊ መሓውርና ኮራፕት እዩ። ገሊኡ ንፒፒ ዘግልግል እዩ ዝመስል። ዋላ ምስላፍ ናብ ጉቦ ዘውዕል መሓውር እውን ኣለና። ሰብ ዘግድድ፣ ሰብ ክባሳበስ ዝገብር መሓውር ኣለና። ኣድሚተብሊ ብዕሊ ቅቡል ክንገብሮ ኣለና፣ እዚ ክንእርሞ እንተደሊና። ስለዚ ቀዳምነት ንባዕልና ክነመሓይሽ ኣለና ክንብል ከለና መንግስታዊ መሓውርና ክመሓየሽ ኣለዎ። እቲ ቢሮክራሲ ናይ ሓደ እዋን ሰብ ናይ ምቕያር፣ ንሓደ ናይ ምሻም ንሓደ ናይ ምልዓል ጉዳይ ኣይኮነን። ስርዓቱ ብደንቢ ክመዓራረ ኣለዎ። ክመዓራረ እንተኮይኑ ከዓ እቲ መንግስታዊ መሓውርን ባዕሉ እቲ መንግስትን ንህዝቢ ትግራይ ክሰምዖ ኣለዎ። ክሰምዖ ኣለዎ። ካብ ህዝቢ ትግራይ ዝዓቢ ሓንቲ ነገር የላን ኣብ ትግራይ። ኣብ ትግራይ ካብ ህዝቢ ትግራይ ንታሕቲ እዩ ኩሉ ነገር። ህዝቢ ትግራይ ዝብሎ፣ ተወዲቡ ዝብሎ ነገር ክስማዕ ኣለዎ። ትኽክል እዩ። ትኽክል እዩ። ማለት ዓይኒ ህዝቢ ዓይኒ ዓራት፣ ኩሉ ይርኢ፣ ኩሉ ይፈርድ፣ ኩሉ ይፈልጥ። ምናልባት ድማ እንተተጋግዩ እውን ዝእርሞ ባዕሉ እዩ ነቲ ጌግኡ እምበር፣ ድሓና እስኪ መራሒ ኩን እሞ ራእይ ይሃልኻ እሞ ተረዲእካ ንበል እሞ ኣሪምካዮ ነዚ ህዝቢ። ፅቡቕ፣ ናብ ፅቡቕ ተወሲድካዮ። ግን ገናበሉኻ ደ ትጋገ እዩ ንሱ እንዳኣረመ፣ ቀቅድሚ ኣዲኣ ትኸይድ ምራኽስ ነይትዓቢ ይብሉ ወለድና ማለት እዩ። ንስኻ ቀቅድሚ እቲ ህዝቢ ትኸይድ፣ ደድሕሪ እቲ ህዝቢ ሓንሳብ ሓንሳብ ከዓ ትገብሮ ማለት እዩ። እንታይ ምዃኑ ዘይፍለጥ እንድሕር ኮይኑ ተካይዳኻ ምስ ህዝቢ ተራፂምካ ዝውፃእ ዝበሃል ነገር የለን። ኣብ ኣኼባ ውግእን ወረ ውግእን ዝበሃል ነገር ኣይንደልና እንድሕር ደኣ ኢሉ ማለት እዩ ህዝቢ። በቃ እዚኣ እንድሕር ኢሉካ ካብኣ እንድሓር ትመፅእ ለውጢ ኣላ ኢለ ኣነ ኣይግምትን ማለት እዩ። ክትቁጠብ እዩ ዘለካ ካብ ከምዚ ዓይነት ነገር። ስለዚ እንድሕር ደኣ ካብ ከምዚ ዓይነት ነገር ተዘይተቆጢብካሲ ምስ ህዝቢ ተነፃፂልካ ኢኻ ትነብር ዝብል ሓሳብ እዩ ዘለዎም። ፅቡቕ ሓሳብ እዩ ከዓ። ስለዚ ትማሊ ንራያ መሊስና ንኹም። መንእሰይ ራያ ከፊሉ ድዩ ነይሩ? ኩሉ ትግራይ ተትሒዙ ዝሃለየ እኮ መንእሰይ ራያ ተቃሊሱ፣ ዓጋመ ተቃሊሱ፣ ኩሉ ትግራዋይ እኮ እዩ ከይዱ ተቃሊሱ። ዞም ናይና ዝሞቱ ከፃፀ ድዩ? ዝመንእሰይ ራያ ዝተሰዋእ ኸ ኣይቁፀር ድዩ? ሕዚ ሲ ምዕራብ ንምምላስ ኣብ ፈቐዶ ፀለምቲ ኣብ ለይፈልጦ ዓዲ ኣብ ከባቢ ሽረ ይኹን ኣብ ከባቢ ምዕራብ ዝተሰዋኡ ኣሕዋትና እኮ እኒኦም እዮም ደቂ ራያ። ምኽንያቱ ትግራይ ሙሉእ ንሙሉእ ፀላኢ ከቢብዋ ዝሃለየ ኩሉ ትግራዋይ ወዲ ራያ ይኹን ወዲ ዓጋመ ይኹን ኩሉ እዩ ተሰዊኡ። ሕዚ ንሕና ራያ ሲ ድሕሪ ፕሪቶርያ እኮ እዩ ፍርቂ መሬትና ዝተመለሰ እኮ ንሕና ብድርድር ኢና መሊስና፣ ብጦርነት ይኹን መሊስና። ጌታቸው ረዳ ናብ ስልጣን ምስ መፀ ብድርድር ኣብ ፀለምቲ ኣብ ራያ ዝነበረ መሬትና መሊስና። ማንም ኣየሰዋዕና፣ ማንም ኣየቕተልና። ሑመራ ለ ንዖም ማወት ናይትወልና ፈሪምኩሞ ዝመፃኹም ውዕል ፕሪቶርያ ተደራዲርኩም እንተስ ጫማኦም ልሓሱ እንተስ ኳሊቶኦም ሕፀውሎም እለኣኻትም ንኽብርኹም ተብሂልና ሲ ንሕና ሲ ንሞቲ። ሂትለር ብዲሞክራሲያዊ ሓራይ ሕጂ ሲ ተሰማሚዕኹምስ ኣምፅዎ እያ ትብል ዘላ። ተሰማሚዕና ነምፃዮ እያ ትብል፣ ሓቀይ ዶ? ተዘራሪብናስ ክነምፆ ኣለና እንድያ ትብል። ትኽክል እዩ። ምዝርራብሲ ንመን ቀተለ እዩ እኮ፣ ንመን ቀተለ? ምዝርራብስ ንማንም ዝቆትሎ ነገር የለን። ማንም ፕሮሎንግድ ክኸውን ይኽእል እዩ። እቲ ፍትሒ ዝደንጎየ ክመስል ይኽእል እዩ። እወ ፀገማት ክመፁ ይኽእሉ እዮም፣ ግን ምዝርራብ ንመን ቀተለ? ንማንም ኣይቀትልን። ሜሮን ሳት ምስ ካሊድ ዓብዱ ዝገበርዎ ዝርርብ ከምዚ ይመስል። ገባብ እዩ ተመሪፁ። ስለዚ ኣብ ኤርትራ ምርጫ ኣካይዱ ኢሳያስ ነዚ ኩሉ ዓመታት ምርጫ ኢሉ ወላ ስማዊ ገይሩ ስዒረ እንዳበለ እዚ ኩሉ ኩነታት ተዘካይዶ እንታይ ክንብል ኢና? ስለዚ እንድሕር ዳ ህዝብኻ ኣንቂሕካ ረብሕኡ በይ ከም ዘሎ ከም ዝፈልጥ ጌርካዮ፣ ደቁ ኣድሒንካሉ፣ ምስ ኢትዮጵያ ተቋሪንካ ብሓባር ክትዓቢ፣ ምስ ሱዳን ተቋሪንካ ብሓደ ክትዓቢ፣ ምስ ጅቡቲ ተቋሪንካ ብሓደ ክትዓቢ፣ ውሕስነትካ እንታይ እዩ? ሶማል ኣላ፣ ጅቡቲ ኣላ፣ ካባኻ ትንእስ። ግን ንዓኣ እውን ብሓይሊ ክፅምብርዋ ዘይደልይሉ ኩነታት ከመይ ገይሮም ጅቡቲ ፈጢሮም? ፈተውቲ ፈጢሮም፣ ቤዝስ ገይሮም፣ ፈረንሳ ኣሎ፣ መን ኣሎ፣ መን ኣሎ፣ ኩሎም ኣለዉ። ንስኻ ከዓ ፀጋታትካ ከዓ ኣብ ረብሓ ኣውዕሎ፣ ኣብ ረብሓ ናይ ጎረባብትኻ፣ ኣብ ረብሓ ናይ ደገ። እቲ ስትራቴጂካዊ ረብሓኻ ሲ ንህዝቢ እንዳረብሐ ነቲ ከባቢ እንዳረብሐ ዝኸይድ ዓይነት ክትገብሮ እቲ ዝበለፀ ኣማራፂ። ስለዚ ኩነታት ስለ ዝፈጥር። ግርም፣ ንኣስታት ክልተ ሰሙን ብመራሕቲ ግንባር ተጠቂሞም ኣብ ቤት ማሕዩር ዝቐነዩ ኣሕዋት ብምትሕብባር ዩኤል ዮሃንስ ተፈቲሖም እዩ ዝብል እቲ ሓሳብ ማለት እዩ። መን እዩ ናብዚ ኣብፂሕዎም? እስኪ ኢንተርቪው ግበርሎም ክንፈልጥ። ብጣዕሚ ኣዝዩ ከቢድ ነገራት ግዛዕ ይውጋዕ ስለ ዘሎ ማለት እዩ። ማለት ካብ ብዙሕ ሰብሲ ነናይ ባዕሉ ዝኾነ ሓሳብ መግለፂ ይህበሉ ስለ ዘሎ ነዚ ጉዳይ እስኪ ኢንተርቪው ግበሩ እሞ ብደንቢ ክንሰምዖም ኢና። እዚኦም እዮም እቶም ኣሕዋት ተፈቲሖም ዝበሃሉ ዘለዉ ማለት እዩ። ዩኤል ዮሃንስ የፍትሕዎም። እዞም ኣብ ዝሓለፈ መዓልትታት ዝተዛረብናሎም የሕዋትና ኣብ ኢትዮጵያ ተኣሲሮም ዝቐነዩ ተፈቲሖም ኣለዉ። ሓበሬታ መፂና ማለት እዩ። ብጣዕሚ ፅቡቕ፣ ብጣዕሚ ተሓጒስና። ስቕ ኢልካ ኤርትራዊ ብዝኸዶ እንዳዳጎንካ። እዎ፣ ስለዚ ብዝኸዶ ምድጓን ኣድላይ ኣይኮነን እዩ ዝብል ዘሎ እቲ ዘረባ ማለት እዩ። ካብ ከምዚ ዓይነት ነገር ሲ ክንቁጠብ ኣለና ዝብል ሓሳብ እዩ ዘለዎ ማለት እዩ። እዚ ስነ ጥበባዊ ሓውና ሲ ዳንኤል መለስ ዝተባህለ ማለት እዩ። ቅድሚ ሕጂ ንፈልጦ ኢና እንታይ እንታይ ኮይኑ ተኣሲሩ ነይሩ። ድሕሪኡ ወፂኡ ካብዚ ከይዱ ብብዙሕ ቦታታት ከይዱ ተባሂሉ በቶም ዓሰብ ዶ ገለ ኣቢሎም ዝኸዱ ሰባት ከዓ ሽዑ ከይዱ ማለት እዩ። ሕጂ ሽዑ ሰባት ጠቂሞም እዮም ኣእሲሮምኒ ይብል ኣሎ። ምስ ኣድያም ኣብ ዝገበርዎ ቃለ ምሕትት ኣብኡ ፉል ቪድዮ ኣለኩም፣ ከድኩም ረኣይዎ እስኪ። ነዚ መልሲ ክህቦ ይብል ኣሎ። ኣዲስ ኣበባ ማለት እዩ፣ ምስ ብዙሓት ኤርትራውያን ተገፊፉ ተኣሲሩ ነይሩ። ድሓር ብመንገዲ ዓሰብ ናብ ኤርትራ ከይዱ ማለት እዩ። ሕጂ ድማ ካብ ኤርትራ ወፂኡ ኣብ ኡጋንዳ ኮይኑ መእሰሪየይ ምኽንያት ዝብል ሓንቲ ተዋስኦ ድራማ ሒዝልና መፂኡ። ዝድሕዝን ነገር ዳንኤል እንታይ ኢሉ ኣብዚ ቃለ መሕተት? መትሓዚየይ ምኽንያት ሲ ጸላእቲ ስለ ዘለውን ተጠቂሙ እየ ተታሒዘ ኢሉ። እሱ ግን ኣይኮነን እቲ ሓቂ። ዳንኤል ባዕልኻ ኢኻ ናይ ነብስኻ ጸላኢ። እዚ ኣብዚ ታሕቲ ንሪኦ ዘለና ንስኻ ኢኻ። ንስኻን ብጾትካን ከማኻ ዝኣመሰሉ ስነ ቀንጠብጣውያን ኣብ ኣዲስ ኣበባ ኮንኩም እንታይ ኢኹም ትገብሩ ነይርኩም? ነቲ ህዝብና ኣብ ሓደጋ ኣይተውድቕዎ እንዳበልናኩም ኣብ ፈቖዶ ባራት ፋፋ ፋፋ ንሻዕብያ ዝተንከፋ ቁልቁል ኣፋ፣ ንተጋሩ እንዳጸረፍኩም፣ ነምሓሩ እንዳጸረፍኩም፣ ነቲ ኣብ ኢትዮጵያ ዘሎ ስደተኛታት ኣብ ሓደጋ ዘእተኹሞ ንስኻትኩም ኢኹም። ስለዚ ንስኻ ዝተገፈፍካ ገዛኻ መጺኦም ዝወሰዱኻ በቲ ዘርኣኻዮ ዘይስነ ምግባራዊ ናይ ዘይስደተኛ ባህርያት እምበር ሰብ ወይ ከዓ ጸላኢ ስለ ዝጠቆመካ ኣይኮነን። ብርጌድ ንሓመዱ። ሕጂ ብኸመይ እዩ ተኣሲሩ ንሱ እዩ ዝፈልጣ ኢለ እየ ዝግምት ማለት እዩ። ሽዑ ብምንታይ ከም ዝተኣሰረ መን ይፈልጥ? ግን ኣብቲ ሽዑ እዋን ብዙሕ ሰባት ከምዚ ይብልዋ ነይሮም። ብፍላይ ነዛ ኣድያም ትበሃል ሓፍትናሲ ብዙሓት ሰባት እንደዎም ማለት በቲ ሽዑ ግዜ ትጥቆም እያ፣ ንተጋሩ ከምዚ ጌራ ትእስር ገለ ይብልዋ ነይሮም። ብድሕሪኡ ንሳ እውን ኢንተርቪው ጌራ ኣነ ከምኡ ዓይነት ስነ ምግባርን ባህርን ዘለኒ ሰብ ኣይኮንኩን እየ እንዳበለት ሓሳባ ገሊፃ ነይራ። ምናልባት እውን እንኳዕ ብሰላም ሃለወ፣ እንኳዕ ብህይወት ሃለወ፣ ብጣዕሚ ከፊእዎ ካሊእ ቦታ ይረአ ነይሩ። ሕጂ ከዓ ኣብ ዝሓሸ ኩነታት ይርከብ። ኣነ ሕጉስ እየ በዚ ሰብ እዚ ማለት እዩ። ንኣብነት ምክንያቱ ከም ሓደ ሰብ ክትሪኦ ከለካ እንድሕር ደኣ ካብ ሞት ካብ ብዙሕ ነገር እዩ ኤክስፔክት ትገብር ማለት እዩ። ካብዚ ኩሉ ሓሊፉ ኣብ ደሓን ዓዲ ከይዱ ብዛዕባ ታሪክ ህይወቱ ምዝራቡ ኣይጸላእኽዎን። ኣነ ሓቂ ንምዝራብ እንኳዕ ኣውጻካ እየ ዝብለካ፣ እንኳዕ ኣውጻካ። ከም ስነ ጥበባዊ ሲ ብዙሕ ነገር እዩ ኤክስፔክት ዝግበር ካባኻትኩም። ሽዑ ግደፉ ገለ ክትበሃል ከለኻ ማለት ቦሎ ሓዞ ቦሎ ገለ ምዝላል ገለ ዝበሃል ነይሩ። እታ ምዝላልስ ግደፍዋ፣ ንስኻትኩም ግደፍዎ፣ ተሰዲድና መፂና ኢልኩምስ ንዓና እውን ሰይጥ ዓመትና እንዳበልናኩም ነርና ሽዑ ማለት እዩ። ብዝኾነ ብህይወት ተሪፍካ ከምዚ ኢልካ እንድሕር ደኣ ክተውግዕ በቂዕካ እውን ፅቡቕ ነገር እዩ ክብል እየ ዝደሊ። ኤርሚ ሚቲንግ ፖይንት፣ ኤርሚ ሚቲንግ ፖይንት ዝበሃል እዚ ምስ ዓዚዝ ሃብተየስ ገለ ዝዛረቡ ዘለዉ ክልቲኦም ሲ እንታይ እዮም ዝብሉ እስከ ኣብዚ ጉዳይ እዚ? ንሕብረተሰብ ናይ ኣኮለ ጉዛይ ኣይውክልን ወይ ኣይመስልን ክትብለኒ ትኽእል ኢኻ። ውፉይ قبل سنة ኣብ ጁባ ናይ ህወሓት እዩ ነይሩ። كان يقول ንሕና ፃዕዳ ክዳን ተኸደና TDF፣ صح ولا لا؟ مع إنه እቲ ባሕሪ في نفس المسافة እዩ ዘሎ። ليش؟ لأنه ليش ትፈልጡ? ካብ እስያስ ጀሚርካ ክሳብ ውፉይ ኩሉ every visit they make ኣብ ኢትዮጵያ ካብ እስያስ ጀሚርካ ይብለካ። እዚ ከዓኒ ካብ ኣቦታቶም ዝወረስዎ እዩ፣ ካብ መጀመርታ፣ ካብ ቀደም። ካብ በዓል ቢትወደድ ኣብርሃ፣ ካብ ተላ ባይሩ፣ ካብ ናይ ኣንድነት ጀማዓ እንዳወረስዎ ዝመፁ ናይ ሓሶት ፕሮሚስ። That's why ሕጂ እቲ ዘራርቦም ናይ ሎቕመፅመፅ፣ ናይ ዓሻ መሲልካ ድራሮም ወድኣሎም፣ ዘይሓላፍነታዊ፣ ኣብ ናይ ቅቡል ጥሮት ምሻለካ። ኣብ ዓድና ዘለዉ ግን ሓሚር። እወ፣ እቲ ሓደ ዓብዪ ፀገምን እቲ ሓደ ዓብዪ ሽግርን እንታይ እዩ መሲልኩም? መብዛሕትኡ ግዘ ኩላህና ዘጋጥመና እንታይ እዩ? ሓቂ ንኸይንቕበላ ክንፈርሓ ከለና ማለት እዩ። ሓቅስ ከም ዘላታ ንምቕባል ትፈርሓ እሞ፣ ሕጂ ኳሓሒልካ ናይ ባዕልኻ ዝኾነ ናይ ሓሶት ወይ ከዓ ሃሉሲኔት ትገብር ከለኻ ወይ ከዓ I don't know ካበይ ከም ተምፅኦ ዘይፍለጥ ዝኾነ ማንነት ትምስርት እሞ፣ ንዕኡ ነቲ መንነት ንሱ ንሰባት ኣልቢስካ ብኡ ክተንብሮም ክትፍትን ከለኻ እዩ። እዞም ሕጂ ዝፀውዖም ሰባት of course ኣመፃፅኦም ኣካይድኦም ከምኡ ክኸውን ይኽእል እዩ። ግን ብሓቂ ከ ብመሰረቱ ንሳቶም ርክብ ዘየብሎም ድዮም ምስቶም ኣብዚ ዘለዉ ህዝብታት? ከም ህዝብታት ኣከለ ጉዛይ፣ ህዝብታት ሰራየ፣ ሓማሴን ገለሲ ርክብ ዘየብሎም ድዮም ምስዞም ህዝብታት? ኣለዎም። ብትውልዲ ኣለዎም፣ ብዓሌትነት ኣለዎም፣ ብመበቆል ኣለዎም፣ ብቋንቋ ብዙሕ ነገር ሲ ዝራኸቡ ህዝብታት እዮም። ሶ ክራኸቡ ኣብቲ ዝራኸቡ ዘራኽብ ስለ ዘራኸቦም እዮም ከዓ ተራኺቦም እምበር፣ ተዘይራኸቡ ነይሮም ንሓንሳብን ንሓዋርን። ሕጂ ንኣብነት ኣነ ምስ ዩክሬን ዘሎ ሰብ ብዝኾነ ብውልቀ ክንራኸብ ንኽእል ኢና፣ ግን ከምዚ ዓይነት ክንድቲ ሕጂ ዝብሎ ዘሎ ውፊ ከምዚ ኢሉ ንኣብነት እከለ በዚ ከይዱ ከምዚ በለ ሓሳብ ኣለዎ ገለ ዝብሎ ናብ መን? ሰብ ናብ ሰቡ ዝብኢ ናብ ገረቡ ይብሉ ወለዲ። ምስ መን ደኣ ክራኸቡ ኢልካ ኤክስፔክት ይግበር ነይሩ ናይ ብሓቂ ተኾይኑ? ንሕናሲ ምስቲ ዝመሰለና ኢና ክንራኸብ። በቃ ከምኡ እዩ፣ ተፈጥሮ እዩ ከዓ እዚ። ኣነ ነቶም ዘይመስሉና ሰባት ሲ ኣይንራኸቦም ማለት ኣይኮንኩን፣ ግን እቲ ፌቨር ዝገብር እቲ ተፈጥሮኻ ባዕሉ ሲ ከፍቲ ምስ ከፍቲ፣ ኣእዱግ ምስ ኣእዱግ፣ ኣጣል ምስ ኣጣል እዮም ዝራኸቡ እምበር፣ ወይ እምባሕ ኢላ ጤል ሜ ኢላ ገለ ዝኸዱ ከምኡ ዓይነት ተፈጥሮ ኣነ ሪአ ኣይፈልጥን ንበይነይ ማለት እዩ። ከምዚ እውን እንተዝኸውን ኣሕዋተይ ንኣብነት ተዝመፅእ እከለ ከምዚ ሪኦም ምብፃሕ ዝገብርዎ እዚ ኮነ ኢሎም ካብ ቀደም ጀሚሮም ዝሓዝዎ እዮም ገለ ገለ። ኣብቲ ናታትካ ምብፃሕ እንትኾን እንተሎ፣ ኣብቲ ናትካ ኣካይዳ ገለ ክኾን ከሎ ኣነ ይቃወመካን። ንምንታይ እንተልካ ሕጂ ንኣብነት ኣነ መበቆለይ ወይ ከዓ ዝመስለኒ ማሕበረሰብ ኣሎ፣ በዚ ገይረ ከምዚ ኢለ ዓፋር እየ። ኣነ ንኣብነት ምስዞም ደቂ ዓፋር ክራኸብ ይደሊ እየ ተይሉካሲ ይደሊ እየ ጥራሕ ንዓኻ እውን ከፍቅድ ኤክስፔክት ኣይግበርን። ብስሩ እውን ከይዱ ይራኸብ በቃ ምስ ኣሕዋቱ። እንታይ እዩ ዝውደልካ? እንታይ እዩ ቁርምመልካ ኮይኑ? እዚ ከምዚ ዓይነት ነገር ተዘይገዲፍናዮን እቲ ሓቂ እቲ ሪያሊቲ ክንቅበሎ ምፍታን እንድሕር ደኣ ገዲፍናዮ ሽግር እናመፀ ክኸይድ ዝኽእል ማለት እዩ። ውፉይ ይኹን ሰልጠነ ዋላ ብርጌድ ንሓመዱ መብዛሕትኦም ሲ በቃ እቶም ገለገሊኦም ብካሊእ ቦታ ዝኸዱ ከም ዘለዎም ኮይኖም፣ እቶም ብትግራይ ዝመፁ ብሓትንኦም እንዳሞኦም ወይ ከዓ ዝኾነ ዋላ ሕውነት ኣይሃለዎም ዝመፁ ሰብ ኢሮብ ኣለዉ፣ ኩናማ ኣለዉ። ምስዚኦም ኩሎም ምስቶም ኣሕዋቶም ተራኺቦም፣ ዓፋር ኣለዉ፣ ምስቶም ዓፋር ተራኺቦም፣ ካልኦት እውን ኣገው ዝኾኑ ብሌን ክህሉ እዮም፣ ምስኣቶም ተራኺቦም፣ ትግርኛ ኣለዉ፣ ምስዞም ተጋሩ ተራኺቦም ገለ እዮም ሓሊፎም። ምስ መን ደኣ እዮም ተራኺቦም ክሓልፉ ደሊኻ? በበይ እዮም ክኸዱ ደሊኻ እዮም? እቶም ብንየ በቃ ትውልዲ ዘለዎም ብዓረብ ምስ ዓረብ ምትሓዝ ዘለዎም ካብኡ ገይሮም ብሱዳን ብገለ ዋላ ይሃለኻ ድማ በዚ እውን ክትመፅእ ትኽእል ኢኻ ኣጋጣሚ ኮይኑ። እዚ ኩሉ እዚ ነገር ዘኪርካ ድሕሪ ዝተወሰነ እዋን ተመሊስካ ከምኡ ዝበሉ እኮ ህዝብታት ኣለዉ፣ ከምኡ ዝበሉ እኮ ኣሕዋት ኣለዉኒ እዮም፣ ከምዚ ኢሎም ይጠፍኡ ኣለዉ። ሓንቲ መዓልቲ ሲ ማይ ሰትየ ነይረ ኢልካ ተተዛሪብካ ሲ ፃዕዳ ክዳን ተኸዲኖም ከምዚ ጌርና ንሕና ተኸደን ኢና ከምዚ ኢልና ንቃለስ ኢና እወ ኢሉ እኮ እዩ። በቃ ግልፂ ብግልፂ እንታይ ኢሉ? ንሓደ ሓወይ ሸውዓተ ኮይኖም ዘራይ ክወቕዕዎ ኣይፈቅድን እየ፣ ዋላ ኣፈላላይ ይሃለወና። ሓቂ ከኣ እዩ። ኣነ እቲ ሓወይ ምስ ሞተ ብድሕሪኡ ንምንታይ ዊዖምካ ክውዑኻ ነይርዎም ይግባእ ድዩ? እንተ ሞይቱ እኮ ሞይቱ እኮ እዩ። ንምንታይ ኢና ናይ በሃም ዝኾነ ዕላላት ክንዕልል ማለት ነዊሕ ሰዓታት ንወስድ? እዚ ክትግዕታ ዶ ትርህፃ ኢሉ ነዚ ክትከፍት ዓብዪ ናይ ቲክቶክ ገለገለ ነዚ ክትዛረብ ርእስኻ ክትበርሕ ግዴታ የብልካን፣ ክትመልጥ የብልካን። ሓቂ ኢኻ ከተወግዕ ዘለካ። በቃ ንሕና ሕጂ ኣነ ነቲ ናትካ ማንነት ከም ዘለዎ ማለት እዩ ይቕበሎ እየ። በቃ ከኽብሮ እዩ ዝግበአኒ ማለት እዩ። ከማይ ከምቲ ንዓይ ዝመስለኒ በተሓሳስባ በቲ ናይ ማሕበረሰባዊ ኣነባብራ ገለ እንድሕር ኮይንካ it's okay። ተዘይኮይንካ እውን ኣኽቢረዮ እቲ ካባኻ ዝረኽቦ ረብሓታትን ጥቕምታትን እናወሰድኩ ማለት እዩ። ኣነ ንስኻን ድማ ተኸባቢርናን ሓቢርና ክንነብር ናይ በዓል ዝኾነ ማለት ሓቂፈካ ሓቂፍካ ንክንነብር እዩ ዘለና እምበር ነዚ ከምዚ ዓይነት ዘረባታት ከምዚ ገይሮም ቀደም በዚ ኣይሸልኩ ነይሮም በዚ ኣይኸድ ነይሮ። ፕሬዚዳንት ኢሳያስ ደኣ ተቐይሩና እዩ እምበር ወዲ ዘመድ ሃፀይ ሃይለስላሴ እዩ ዘመድ ሃፀይ ዮሃንስ እኮ ኢለካ ነጊረካ እኮ ኣይትፈልጥን ቅድሚ ሕጂ ተቐይሩ እኮ ተገልቢጡ። ኩሎም ሓሚር፣ ኩሎም ሙጅሪሚን፣ ኩሎም ሰረቕቲ። እዛ ፃዕዳ ክዳን ተኸደነ TDF እዩ ብርጌድ ንሓመዱ ኢልዋ ዝብልዋ ልክዕ እቶም ህግደፍ ዘውርይዋ ወረ ንዓይ እዮም ዝደግምዋ። እዛ ዘረባ እዚኣ እዚ እንታይ ኢልዋ ትዝክሩ ኢኹም። ኣብዛ ሆላንድ ሰላማዊ ሰልፊ ዝወፅኣ ዝተዛረባ እያ። ንሕና ልክዕ ፃዕዳ ክዳን ተኸድና TDF ኢና ክብል ከሎ ፃዕዳ ክዳን ተኸዲኖም ስለ ዝነበሩ፣ እቲ ሽዑ ግዜ ንባዕሉ ፃዕዳ ክዳን ገይሩ ስለ ዝነበረ እዩ። ፃዕዳ ክዳን ተኸድና TDF ማለት፣ TDF ማለት መድሕን ህዝቡ መድሕን ዓዱ ማለት እዩ። ንሕና ከዓ መድሕን ህዝብና መድሕን ዓድና ማለት እዩ። ከመይ ኢሎም እዮም ዝርድእዎ ዝትርጉምዎ? ኣነ ክርዳእኒ ኣይክእልን። ትግርኛ ድዩ ዝኣብዮም ዋላስ ብዕላማ እዮም ፖለቲካ ክሰርሑ ደልዮም? ኣነ እዚኣ ብጣዕሚ ዝገርመኒ ባይ ዘ ወይ። እዛ ዘረባ እዚኣ ሲ ኩሉ ግዜ ክደጋግሞ ከኳማስዕዋ እዩ ዝረአ። ፃዕዳ ክዳን ተኸደና TDF ሲ what that mean? ንሕና TDF ና ኣየስምዕን እዩ። TDF ናይ ህዝቦም እዮም። Tigray Defense Force. And we are for the people also. Same thing. እዚ ግን እንታይ ፖለቲካ ዝሰርሕ ኣሎ ንእዋ? ያ ኮላ ትግራይ ትሕግዙ ነይሩ። ግርም። ሕጂ እቲ ዘረባ እንታይ እዩ? ብሱር እኮ ኢና ዘይተኣማመንና ስለ ዝኾንና እኮ እዩ። እቲ ጸገምና ሲ ካብኡ እዩ ዝምንጩ። እቲ ጸገም ብጠቕላላ ካብኡ እዩ ዝምንጩ። ምትእምማን ዝበሃል ነገርስ ከም ህዝብታት፣ ከም ሓቢሮም ዝነብሩ ዓዲ ዝመሰረቱ ከም ኣረዳድኣ እውን ማለት እዩ። ክንረዳዳእ እንድሕር ኮይና ክንተኣማመን ኣለና። መንግስቲ ግደፍዎም ዓዲ ጠጠው ክነብል ገለሲ ኣብ ሓደ ገዛ ክትነብር ስድራ ኮይንካ ሰብኣይን ሰበይትን እንተኮይኖም ተኣማሚኖም እዮም ገዛ ከቑምዋ ዘለዎም። እንተዘይኮይኖም፣ እንተዘይተኣማሚኖም ስድራ ትበሃል የለን። ግደፍዎ ዓዲ ማለት እዩ። ክንተኣማመንስ ኣለና። ከምዚ ኢሉ እኮ ተዛሪቡ፣ ከምዚ ኢሉ ተዛሪቡ፣ ሓቂ ድዩ ኣይሓቂ እንተተዛረቦ፣ ዝተዛረቦ ሓሶት ተኮይኑ፣ ክኸውን ዘይግባእ ተኮይኑ፣ በዚ በዚ መንገዲ ኣይከውንን እዩ። ንሱ እኮ ኣለዎ ከምዚ ዝበለ፣ ንሳቶም እኮ ሕጂ ካብ ቀደም ዝፀንሐት እኮ እያ። ናበይ ደኣ ክኸዱ? እሂ birds of the same feather fly together። በቃ ማለት ሓቢሮም፣ ማለት ማዕረ ክንፊ ዘለዎም ኣዕዋፍሲ ሓቢሮም እዮም ዝበሩ ሓቂ። I think so። ከምኡ ዓይነት ኣካይዳ እዩ ማለት እዩ። ተመሳሳሊ ክንፊ ዘለዎም ኣዕዋፍ ሓቢሮም እንትበሩ ኢኻ ትሪኦ። እዚ ኣበሃህላ እዩ። ተሓቂ እውን ከምኡ እዩ። Birds of the same feather fly together ማለት ሲ ሓቢሮም ይኸዱ፣ ሓቢሮም ይበሩ ማለት እዩ። እዞም ኣዕዋፍ ብዓሌት ስለ ዝመሳሰሉ ብገለ ኩቱ ምስ ዝኾነ ነገር ሓቢሮም እንትኸዱ ኣይትሪኦምን ኢኻ። እዚ ናይ ተፈጥሮ ባህሪ እዩ። ትቕበሎ ኢኻ። ተቐቢልካዮ ከዓ ተኽብሮ ኢኻ። ሕጂ ንኣብነት ኣነ ሰብ እንዲ ወዲ ሰብ ምስ ኣዕዋፍ ተኮይነ ዘይበረርኩ ኣይብልን። ተዝበርር ፅቡቕ ምኾነለይ ነይሩ፣ ካብ ሓደጋ መምለጥኩ ነይረ። ግን ካሊእ ዝኸኣለ ዓርሱ ዝኸኣለ ከም ወዲ ሰብ ስለ ዝኾንኩ ከዓ በቃ ከም ወዲ ሰብ። ግን እዞም ኣዕዋፍሲ ናይ ባዕላቶም ዝኾነ ኣትሞስፌር የድልዮም፣ ናይ ባዕላቶም ዝኾነ ባዮስፌር የድልዮም፣ ኣብኡ ክነብሩ ስለ ዘለዎም የኽብሮም። ተኸባቢርካ እዩ ክኸውን ዘለዎ። ተዘይተኸባቢርካ ሱቕ ኢልካ ካብዚ ቂንጣሚንጢ እንዳውፃእካ ምዝራብ ትርጉም የብሉን። እዚ ኸ እንታይ ይብል? ትሰዱ ነይርኩም ቅድሚ ሕጂ፣ ቅድሚ ሕጂ ቅርሺ ትሰዱ ነይርኩም ሲ እንታይ ኣውጋዕኩም ብዛዕባ ሰብ እዚ? ከምኡ ድዩ ዝኾን ዘሎ ዘረባ? ንሕና ክልተ ሰባት ኢና ዘለና ኣብ ስደት፣ ገሌና ኤርትራውያን ገሌኹም ተጋሩ። ክልተ ነገር። ሕጂ ሓደ ልክዕ ኤርትራዊ ብዛዕባ ኤርትራዋ ክሓምም ከሎ እዩ ኣነ ዝስማዓኒ። እስኻትኩም እንታይ ከም ትሽቅጡ ዘለኹም መሲልካ፣ ነዚ ዝቐነይዎ በርጌድ ንሓመዱ ነንሕዲኦም ክበኣሱ ዝቐነዩ ንዑ መጥፍኢ ነዚ ሰብ ዝተጠቂምኩምሉ። ንዑ መጥፍኢ፣ ንዑ መጥፍኢ ተጠቂምኩምሉ። ነዚ በርጌድ ንሓመዱ ዝቐነይዎ ገለመለ። ከምኡ ዝበሃል የለን። ሙሉእ ዓይኒ ብርኪ ዘለዎ ኣብ ኤርትራ ድራር ዕለቱ ኣይስእኒ። ፈቲኹም ጸሊእኹም ዋላ ናይ ገለ ተበልኩ ገለ ተገበርኩም ዋላ ሓንቲ ተምጽዎ ለውጢ የብልኩም ንስኹም። ንርእስኹም ደቅኹም ገዲፍኩም ተሃድሙ፣ ደቅኹም ገዲፍኩም ከዓ ተሃድሙ። እንታይ እሞ ኣለኩም እዩ ንስኹም? ኣብዚ ብፍላይ እዞም በርጌድ ንሓመዱ ኢኹም ትበሃሉ ዋላ ገለ ተቃወምቲ ተምጽዎ ከምዚኣ ቅንጣብ የብልኩም። ብመን ደይሸቀጥኩም ንስኹም? ብቤተወደብ ሸቂጥኩም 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 ሰብ ምስ ጸላእኩም ምስ ረብረብኩም ከምዚኢታት ከተኣርዩ ትውዕሉ። ሓራይ እሺ። ዋይ ካብ ጻዕዳ ከምዚ ክሪ ገለመለ ብጣዕሚ የሕዝነካ ማለት ዝኾነ ጌጋ እዩ። ያ ከም ዘላታ ቁስልኻ ትሓብእ ተኾንካ ዝኾነ ነገራት ሸር ክበሃል ዝኾነ ነገራት ካብ ኤርትራ ዝኾነ ነገራት ከን ክወፅእ ኣይንደልና ንሕና። ከምዛ ዘላታ ከምኣ ትኸውን ኮፍ ኣብላ ኣይኮነን ከተረዲእካ። ማንም ፃዕዳ ኣትዩ ሸር ዝብለና እንተኾይኑ ኸኒ ግቡእና መሰልና እዩ። ተቐበልቲ ሕድርና መንእሰይ ኢና ንሕና ደቂ ሃገር ኢና። ኢና መንእሰይ ኢና። መንእሰይ ከ ንረዳእካ ተቐባሊ ሕድሪ። ጽባሕ ዝወለድካዮ ወድኻ ኣብ ኤርትራ ዘለኻ ወድኻ ተቐባሊ ሕድሪ እዩ። ኣነ ኸ ተቐባሊ ሕድሪ ወደይ፣ ኣነ ተቐባሊ ናትካ እየ፣ ጽባሕ ከ ተቐባሊ ወደይ ሕድሪ እዩ ማለት እዩ። That's why ሕማቕ ናይ ሃገርና ዝኾነ ዓይነት ክርድያ ኣይንደልን ንሕና። እቲ ጸገም ሓራይ ሕጂ ክልተ ዓይነት ኢና ኢሉ እኮ እዩ። ክልተ ዓይነት እዮም ማለት ክልተ ዓይነት ኢና ክብል ከሎ ኣነ ዝጠመየ የጥመዮ ልቢ የብለይን፣ ብዛዕባ ንሱ ኣይዛረብን እየ። ማለት ናተይ ኩርዓት እዩ። ኣብ ከብዲ ጥሙይ ኣብ ከብዲ ጽጉብ የለን ጥሙይ ስለ ዝኾነ ኣነ ካብ ዓደይ ወፂኤ ኣብ ካሊእ ቦታ ይነብር ኣብኡ ከዓ በሊዐ ይሓድር ስለ ዘለኹ እቶም ኣብኡ ጠምይዎም ዘሎ ክጠምዮም ኣይክእልን እዩ። ምኽንያቱ ተዘይጠምዩ ሓደ ዳቦ ይሓትት ኢለ ጸጊቡስ ሓደ ዳቦ ሓቲቱ ንመዓዘ ንጣዕሚ ክኾኖ ድዩ ሓቲቱ? ከምዚ ዝኣመሰለ ናይ ኣተሓሳስባ ውድቀት እንተገጢሙካ ብምንታይ ክሕከም ከም ዝኽእል ኣይፍለጥን። ንኣብነት ካብ ሰብኣውነት ወፃኢ እዩ። ምኽንያቱ ከም ሰብሲ ሰብ ተጠምይዎ ንሰብ ይሕግዞ፣ ብፅድቂ ገለ ኣይኮነን። በቲ ሁማኒታሪያን ኤድ ዝብልዎ ማለት ከም ወዲ ሰብ ኮይንካሲ ንሰብ ኣዝ ኤ ሁማን ስለ ዝኾነ ማለት እዩ፣ ወዲ ሰብ ስለ ዝኾነ ትሕግዞ። ፅባሕ ከይጠምየኒ ኢልካ ንፅድቂ ኢልካ ከዓ ትሕግዞ ኣሎ። ካሊእ ማለት ኣብ ሰማይ ዓስቢ ክረክብ ኢልካ እንስሳዊ ባህሪ ሒዙካ ከዓ ንኣብነት ክትሕግዞ ትኽእል ኢኻ። ንኣብነት ማለት ሓደ ሓርማዝ ሲ እንድሕር ደኣ ወዲቖም ናብ ጉድጓድ ሲ ከውፅዎ ይኽእሉ እዮም። እቶም ሓራምዝ ማለት እዩ። እንስሳዊ ባህሪ ዋላ ይሃልዎም፣ ዋላ በቲ ሳብ ኮንሽስ ማይንድ ይሓስብ እዩ ሓደ እንስሳ ይበሃል። ብኡ ማለት ኣይሓስብን፣ ግን ብኡ ዝኸይድ ዋላ ይበሃል፣ ግን የውፅዎ እዮም። ንስኻ ሕጂ ካብዞም ሓሰማ ንታሕቲ፣ ካብዞም ሰብ ንታሕቲ ክትከውን ከመይ ኢሉ ይፍቀድ? ኣይፍቀደካን። ሰብ ኢኻ ንስኻ ሕጂ ማለት ፍቓድ የብልካን። ሰብ ብምዃንካ ጥራሕሲ ካብ እንስሳ ንታሕቲ ክትሓስብ እውን ንሕና ሕጂ ኣይንፈቅድን። ንምንታይ? እቲ ሓደጋ ንዓና ተመሊሱ ፅባሕ ክመፅእ እዩ። ሓደ ሰብ እንተጠምይዎ፣ ጠምይዎ ስለ ዝተዛረበ፣ ጠምይዎ ኢሎም ስለ ዝተዛረቡ፣ ንምንታይ ጠምይዎ ኢልኩም ተዛረብኩም? ዓድናሲ፣ ጠምይዎ እንድሕር ኣልዩ ዝኾነ ሰብስ ዝጠመዮ የለን ድዩ? ኣባና ሕጂ ንኣብነት ሲ ሽሕን ሚእትን እዩ ዘሎ። ሓደ ሰብ ኢና ሕጂ ንኣብነት ንሕና ርኢና ከምዚ ክዛረብ ከሎ ካልኦት ሰባት ቢሃይንድ ክህልዉ ይኽእሉ። ስለ ዝተረኣየ ኣብቲ ካሜራ እዩ መፅኡ እምበር ንሕናስ ጥሜት ሓድሽ እዩ። ንዓናስ ብጣዕሚ በቃ፣ ብጣዕሚ በቃ ንሕና ፀጊብናን በሊዕናን ንሓድር ሰባት ኢና። እሞ ኣብዞም ካልኦት ከባብታት ንኣብነት ኣብ ኢትዮጵያ፣ ኣብ ትግራይ ገለ ጥሜት ዝበሃል ነገር የለን። ገለ ኣብ ትግራይ እኮ እቲ ዝኸፍአ ጥሜት እዩ ዘሎ ሕጂ። ሶ ሓደ ሰብ መዘራረቢ ዛዕባ ዝኾነ ሲ ኣብቲ ቪድዮ ስለ ዝተረኣየ እዩ። እና ናብቲ ቪድዮ ስለ ዝተረኣየ ከዓ፣ ግቡእ መልሲ ክረክብ ስለ ዘለዎ ከም ሰብ ከዓ ንሰብ ስለ ዝሓተተ እቲ ሰብ ዝመለሰሉ መልሲ ትኽክል ስለ ዘይኮነ እዩ ናብዚ ኣምፂእዎ እምበር ጥሙያት የለውን ገለ ኢልካ ዝሕለፍ ዋላ ጥሙያት እኮ ከምዚ እንተሃለወ ጥሙያት ኣብ ኢትዮጵያስ ኣለዉ እንዲዮም። እዚ ዩቱብ ፋላሲ እዩ። ኣብ ኢትዮጵያ ንምንታይ 1 ቢልዮን ጥሙይ ዘይህሉ እንድሕር ደሊኻ? ብቁፅርኻ ክንደይ ድዩ? 10 ሚልዮን፣ 4 ሚልዮን፣ 5 ሚልዮን ምምጋብ እንድሕር ኣብይዎ ሓንቲ ዓዲ ምስ ኩሉ ትሕዝቶኣ ሲ 120 ሚልዮን ኢኻ ተውግዕ ዘለኻ። ካብቲ ሬሾ ናይ ባዕሉ ሬሾ ክወፆ እዩ፣ ናይ ለማናይ ሬሾ ፍሉጥ እዩ ማለት እዩ። ናይ ፅጉም ሲ ክንደይ ክወፅእ እዩ? ኦፍ ኮርስ። እዚ ማለት ግን ስቕ ኢልካ ሕጂ ንባዕሉስ እዚ እንታይ ኣምፂእዎ ማለት ጥሙይ የለን ድዩ ኣብ ገዛኹም እንተኢሉካስ ኣብ ገዛኹም ሰሎ እንድዩ? እሞ እንታይ እዩ? ክልቲኦም ጥሙያት እዮም ዝኾኑ ዘሎ። እንታይ ኣፈላላይ? ማለት ብዙሕ ጠምየ እኮ እዩ ዝህልወካ ዘሎ ከም ማሕበረሰብ። ዋይ ዋይ፣ ኣታዮ፣ እንታይ፣ ብምንታይ ድዩ ዝሓስብ? ኣባና ጥራይ ድዩ? ኣባና ጥራይ ድዩ? እንታይ እዚ ንባዕሉ ቁርጢ ለሚዱ ገለ ጥረ ስግኡ በሊዑ መፂኡ፣ እዚ ቀደም ኣብዚ ዝቃለስ ነይሩ። ኣባና ጥራይ ድዩ? ኣባኻ ጥራይ እዩ መዓዘ ኢለ ኣነ ብስሩ። ኣባና መሊኡ እኮ ይብለካ እኮ ኣለኹ። ብዛዕባ ንሶም ዘይትዛረብ፣ ክይዛረብ እንዴ? እንታይ ደየ ዝዛረብ ዘለኹ? እዚስ ክንዛረበሉ ዘግበረናስ እየ ዝብለካ ዘለኹ። ኣባኹም ጥራይ እዩ ኢሉ መን እዩ ከምኡ ተዛሪቡ? መን እዩ ከምኡ ተዛሪቡ? ብመጠን ህዝቢ ኤርትራን ብመጠን ኢትዮጵያን ከነናፅሮ ከለና ኣብ ኢትዮጵያ ዘለዉ ለመንቲ ሲ፣ ኣብ ኢትዮጵያ ዘለዉ ድኽነት፣ ኣብ ኢትዮጵያ ዘሎ ጥሜት፣ ሰብ ኮ ብዓፀቦ ኣብ ኢትዮጵያ መውት እዩ። ኣብ ኤርትራ ግን ብዓፀቦ ሰብ ኣይመውትን እዩ። ሓደ ሰብ ናይ ኣእምሮ ፀገም ዘለዎ ይኹን ከለዎ እውን ድልምን ሰብ ኣሎ፣ ወልፍታት ዘለዎ ማለት እዩ። ናይ ሽጋራ ወልፊ፣ ናይ መስተ ወልፊ ዘለዎ። ከምኡ ከምቲ ትብሎ ዘለኻ ኣሎ እዩ። እዚ ማለት ሕጂ ዝሕሶ ነገር ኣይኮነን። ወዲ ሃፍታም ኮይኑ ጎደና ዝወፅእ ኣሎ፣ ፀጊቡ ብፊዕፊዕ ኢልዎ ዝወፅእ ኣሎ፣ ገለገለ ኩሉ ኣሎ እዩ። ሕጂ እቲ ቢሃይንድ ናይዚ ሰብ እዚ ዘሎ እኮ ኣይፈልጥን እዩ። ሕጂ ኣነ ከም ሓደ ሰብ ሲ እንታይ እዩ ዘሎ ብድሕሪኡ ናይዚ ሰብ እዚስ ኣነ ኣይፈልጥን። ኣብ ዘይትፈልጦ ነገር ከዓ ምዝራብ ኣድላይ ኢለ ኣነ ኣይግምትን። ሓቂ ንምዝራብ ማለት እዩ። ትኽክል ኢኻ እኮ። ዘይክኸውን እኮ ይኽእል እዩ። ግን ሕጂ እዚ ሓደ ጥሙይ ድዩ ዘሎ፣ ክንድዚ ቁፅሪ እዩ ዘለዎም ጥሙያት ገለ ኢልካ ምቑፃርሲ እንታይ እዩ ዘምፅእ? ኣብ ዓዶም፣ ንኣብነት ከምኡ ኢሉ ሓደ ኣሜሪካዊ እንድሕር መፂኡስ፣ "ኣይ፣ ኣብ ዓድኹምስ መዓት ሆምለስ እንድዩ ዘሎ፣ 1 ሚልዮን ዝኣክል ጥሙይ ኣለዎ" ገለ እንታይ ይገብሮም? እቶም ኣብ ዓዲ ዘለዉ 1 ሚልዮን ምስቶም ናይ ዓድና ዘለዉ 1 ሚልዮን፣ 2 ሚልዮን ጥሙያት ይህልዋ ነዛ ዓለም እምበር እንታይ እዩ እሞ እዚ? እንታይ እዩ ኣፈላላዩ? እቲ ስታቲስቲክስ እንታይ እዩ ዝዛረብ ኮይኑ? እዚ ሕጂ ኣነ ዋላ ሓንቲ ከም መፍትሒ ኣይኮነን ዝረኣየኒ። ከምዚ ክኸውን ኣይምተገብኦን ነይሩ እዩ። ብስሩ ነቲ ዘረባ ዘምፆሲ ጥሙይ ንምንታይ ሃለዎ ዝብል ኣይኮነን ኣምፅዎ። እቲ ሰብሲ እንታይ ኮይኑስ ዘይመለሰሉ እዩ። ፅቡቕ መልሲ እኳ ዘይህቦ፣ ኣትሊስት ኣብ ካሜራ እንዲ ዘሎ ወደይ ከምዚ ዶ ይግበር ከ እዩ? ማለት ይሪኦ እዩ ዓለም ኢሉ ኸ ኣይግምትን ድዩ ገለ እዩ ተባሂሉ። ማለት ከይብሉኒ ዝበሃል ነገር፣ ስክፍታ ዝበሃል ነገር ዘይፈጠረሉ ንምንታይ ኮይኑ ተሓውሲ፣ ንምንታይ ክሳብ ክንድኡ ዘይሓዘነሉ ዘይረሃርሃሉ እዩ። በቃ ከም መዋግዒ ርእሲ ገይርዎ እምበር ሓደ ለማናይ ስለ ዝተራእየ ወይ ከም ዝኾነ ስለ ዝጠምዩ ገለ ከምኡ ኣይኮነን ተራእዩ። ናይ ሓቂ ከምዚ እውን ኣይኮነን ነቲ ዘረባ ኣምፅእዎ ማለት እዩ። ስለዚ ናይ ሎማዓንቲ ቪድዮ በቲ በለ በዚ ኣብዚ ኣብፂሕና ኣለና። ርእይቶኹም ንስኻትኩም ከዓ ሃናፃይ ርእይቶ እንዳገደፍኩም ክኢዱ። እቶም ሃናፃይ ርእይቶ ክትገድፉ ኢኹም ኢለ ኤክስፔክት ዝገብረኩም ዘለኹ እውን ካብቶም ሃናፃይ ርእይቶ ክፅሕፉ ዝኽእሉ ሰናይ ልቢ ዘለዎ እምበር ካብቶም ከምዚኦም ዝኣመሰሉ ሰባት ሕጂ ገለገሊኦም ዘርእየኩም ዘለኹ ሃናፃይ ርእይቶ ግደፍዎ እሞ ሰብ ጠምዩኒ ኢልዎም ንባዕሉ ብነገቲቭ ዝርእይዎን ከም ኩርዓት ርእዮሞ እቲ ጥሜት ሲ ንሱ ጠምዩኒ ምባሉስ ናታቶም ኩርዓት ዘፍርስ ኮይኑ ዝስምዖም ሰባት ምስ ከምዚኦም ሕጂ ተዘራሪብካ ምርድዳእ ኣይከኣልን። እቲ ትዕቢቶም እቲ ኩርዓቶም ቀዲምዎ ንዝኾነ ሓሳቦም ማለት ሸፊንዎም እዩ። So they are blind actually ማለት እዩ። ክርእዩኻ እውን ኣይኽእሉን ክሰምዑኻ እውን ኣይኽእሉን። At the same time መስሚዖም እውን ብጡጥ እዮም ወቲፎም ዝመፁ ይመስለኒ ከምኡ እዩ። ስለዚ ምስ ከምዚኦም ዝበሉ ተዘይተረዳዲእኻ ምንም ትገብር ኣይትኽእልን፣ ሓሊፍናዮም ንኸይድ ማለት እዩ። ምስቶም ንረዳዳእኩም ሰባት ዘለና እቲ ሓሳብ ሲ ብቕንዕና ትኽክል እዩ፣ የኽይድ እዩ፣ ትኽክል እዩ፣ ከምዚ ክኾን ነይርዎ ትብሉ ሰባት ርእይቶኹም እንዳፀሓፍኩም ክኢዱ ላይክ ግበርዎ ነዚ ቪድዮ ክብለኩም እደሊ። ልዋም ቅነ ክኾነልኩም ይምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።